ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ረቡዕ 10 ሰነ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ጴጥሮስ መንግስቴ። ኣርእስተ ዜና። ሓረስቶት ገድገድ ምድላዋቶም ንክራማት ከበሳ የጻፍፉ ኣለዉ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ንሚኒስትሪ ጥዕና ንዋታዊ ወፈያ ገይሩ። ኤርትራውያን ነበርቲ ጀርመን 40,000 ዩሮ ንመኸተ ኮቪድ-19 ኣበርኪቶም። መንግስቲ ብራዚል ብትእዛዝ ላዕለዋይ ቤት ፍርዲ ዕለታዊ ጸብጻብ ኮቪድ-19 ክህብ ጀሚሩ። ፕሬዚደንት ብሩንዲ ኣብ መበል 55 ዓመት ዕድሚኡ ብ8 ሰነ ዓሪፉ። ልዕሊ ሓደ ሲሶ ዓሌታት ዓሳ ካብ ዓቐን ንላዕሊ ይግፈፉ ከም ዘለዉ መጽናዕታዊ ጸብጻብ ኣነጺሩ። ሓረስቶት ምምሕዳር ከባቢ ገድገድ ንኡስ ዞባ ሽዕብ ክራማት ከበሳ ቅድሚ ምእታዉ ካብ በረኽቲ ቦታታት ዝወርድ ወሓይዝ ናብ ግራውቶም ንምእታው ብመልክዕ ወፈራታት ዘድሊ ምቅርራባት ይገብሩ ኣለዉ። እቲ ካብ ቀዳማይ ሰሙን ወርሒ ግንቦት ዝተጀመረ ወፈራዊ ማእቶት ብጉልበት ሰብን 89 ጽምዲ ኣብዑርን ዝዕመም ዘሎ ኮይኑ፣ ምጽጋን ዓግማት ከትርታትን ከምኡውን ምድልዳል 2,800 ሄክታር ከም ዘጠቓልል ሓረስቶት ሓቢሮም። ንሳቶም ንኤሪና ኣብ ዝሃብዎ ርእይቶ፣ እዚ ብዓቕሞም ዝካየድ ዘሎ ንጥፈታት ሓደ ርብዒ ካብቲ ክለምዕ ዝግብኦ መሬት ሕርሻ ጥራይ ዘስቲ ብምዃኑ፣ ንዝያዳ ኣድማዕነት ናይ ማሽነሪ ሓገዝ ከም ዘድልዮም ገሊጾም። ኣካያዲ ስራሕ ምምሕዳር ከባቢ ገድገድ ኣቶ ኣሕመድ ባርያይ ብዛዕባ እቲ ዝሰላሰል ዘሎ ንጥፈታት ንኤሪና ኣብ ዝሃቦ ሓበሬታ፣ ምትሕብባር ሚኒስትሪ ሕርሻን ምምሕዳርን ከይፍለዮም ብምልባው፣ ኣብ ማይ ኡለን ላባን ዝርከብ ብጋቤን ዝተሰርሐ ዓግማትን ካልእ ትሕተ ቅርጺ ሕርሻን ዝዓበየ ክፋሉ ብውሕጅ ስለ ዝዓነወ፣ ብማሽነሪ ዝተሰነየ ቅልጡፍ ጽገና ክግበረሉ ጸዊዑ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ኣገልግሎት ትካላት ጥዕና ዝውዕል መሳርሒታት ንሚኒስትሪ ጥዕና ብሓገዝ ኣበርኪቡ። ኣብቲ ማሕበር ሓላፊ ውዳበን ሓበሬታን ኣቶ መሓመድ ኑር ኢድሪስ ንኤሪና ኣብ ዝሃቦ ሓበሬታ፣ እቲ ዝተለገሰ ናውቲ ኣብ ሽቱትጋርት ጀርመን ካብ ዝነጥፍ ጨንፈሩ ዝተረኽበ ምዃኑ ብምጥቃስ፣ ሚኒስትሪ ጥዕና ንዘሰላስሎ ዘሎ ዕማም ንምድጋፍ ከም ዝተበርከተ ሓቢሩ። ኣብቲ ናይ ምርኻብ ስነ ስርዓት ኣብ ፋርሚኮር ሓላፊ ምክፍፋል መድሃኒት ኣቶ ደስበለ በርሀ ንኣገዳስነት ናይዚ ብማሕበር ሓርበኛታት ስንኩላን ኲናት ዝተወፈየ ሓገዝ ብምጥቃስ፣ ከከም ኣድላይነቱ ንትካላት ጥዕና ክመቓራሕ ምዃኑ ሓቢሩ። እቲ ዝተለገሰ ናውቲ ኣብ ሕክምና ልቢ እተገልግል ማሽን፣ ናይ መደንዘዝን መጥባሕትን መሳርሒታት፣ ከምኡውን ናይ ሕክምና መጽሓፍቲ የጠቓልል። ወፈያታት ብምቕጻል፣ ኣብ ዝሓለፈ ሰሙን ኣስታት 40,000 ዩሮ ኣበርኪቶም። ካብቲ ቦታ ንዝበጽሐና ዜናዊ ጸብጻብ ሳምሶን ሃይለ ከቕርቦ እዩ። ብመሰረት ዝበጽሐና ሓበሬታ፣ ማሕበር ምትሕግጋዝ ኤርትራውያን ነበርቲ ወረዳ ኦፈንባኽ ድራይስ ኣይሽ 10,000 ዩሮ፣ ማሕበረኮም ካይዘርስላውተርን 7,000 ዩሮ፣ ማሕበረኮም ካልስሩህ 5,000 ዩሮ፣ ማሕበረኮም ኑረምበርግ 5,000 ዩሮ፣ ማሕበረኮም ኤርትራ ኣብ ኡልም 3,000 ዩሮ፣ ማሕበረኮም ፍራንክፈርት 3,000 ዩሮ፣ ማሕበረኮም ወረዳ ቬተራው 2,500 ዩሮ፣ ማሕበረኮማት ቢሊፊልድ፣ ዚግን፣ ሃይልብሮን፣ ሃምቡርግን ነፍሲ ወከፎም 1,000 ዩሮ፣ ማሕበረኮም ሃይደልበርግ 400 ዩሮ፣ ማሕበረኮም ፎርስሃይም ድማ 150 ዩሮ ወፍዮም። ኤርትራውያን ነበርቲ ጀርመን ኣብ ዝሓለፈ ክልተ ናይ መኸተ ለበዳ ኮቪድ-19 ኣዋርሕ ብጠቕላላ ልዕሊ 800,000 ዩሮ ከም ዘወፈዩ ይዝከር። ብኻልእ ወገን፣ ተቐማጢ ፍራንክፈርት ኣቶ ሃብቶም ገብረመድህን ምስ በዓልቲ ቤቱ ወይዘሮ ሓጎሳ ክፍላይ ኣብ ሰምበል ብእንዳ ቦንድ ኣብ ዝፍለጥ ገዝኦም ንዝነብሩ ተኻረይቲ ንሓንቲ ስድራ ናይ ሓደ ወርሒ፣ ንካልእ ስድራ ድማ ናይ ክልተ ወርሒ፣ ነባሪ ከተማ ኑረምበርግ ኣቶ ዘካርያስ ቴድሮስ ኣብ ጎዳይፍ ኣብ ዝርከብ ገዝኡ ንዝተኻረያ ክልተ ስድራ ቤታት ናይ ሽዱሽተ ወርሒ፣ ተቐማጢት ከተማ ፍራንክፈርት ስድራ ቤት ነፍስሄር ሓየሎም ገረዝጊሄር ድማ ኣብ ሰምበል እንዳ ቦንድ ኣብ ዝርከብ ገዝኦም ንዝተኻረያ ኣርባዕተ ስድራ ቤታት ነናይ ክልተ ወርሒ ክፍሊት ክራይ ሓዲጎምሎም። ብተመሳሳሊ፣ ተቐማጢት ፍራንክፈርት ገነት ኣስፍሃ ኣብ ማይ ተመናይ ንሰለስተ ተኻረይቲ ነናይ ክልተ ወርሒ፣ ነባሪ በንስሃይም ኣቶ ጸጋይ ተኽለ ኣብ ኣርባዕተ ኣስመራ ኣብ ዝርከብ ገዝኡ ንዝተኻረዩ ብምሉኦም ናይ ሰለስተ ወርሒ፣ ተቐማጢት ከተማ ኣኸን ኣብርሀት ኪዳነ ኣብ ሰምበል ንዝርከብ ገዝኣ ንዝተኻረዩ ናይ ሰለስተ ወርሒ፣ ጋብር ድጊ ድማ ኣብ ኣስመራ ምምሕዳር ምምሕዳር ከባቢ ጸጸራት ኣብ ዝርከብ ገዝኡ ንዝነብሩ ክልተ ተኻረይቲ ነናይ ክልተ ወርሒ ሕድገት ገይሮምሎም። ኣብ ስዑድ ዓረብ ድማ ነበርቲ ጅዳ ኣቶ ዘርኣብሩኽ ተስፋ ሚካኤል ምስ በዓልቲ ቤቱ ኣብ ሰምበል እንዳ ቦንድ ከምኡውን መንደፈራ ንኣርባዕተ ተኻረይቲ ነንክልተ ወርሒ፣ ኣቶ መልኣከ ተኽለ ገርግሽ ኣብ ባጽዕ ካቦ ማርታ ንሰለስተ ተኻረይቲ ነንክልተ ወርሒ፣ ኣቶ ጸጋይ ቀሺ ነጋሲ ምስ በዓልቲ ቤቱ ኣብ ዓድቀ ንኡስ ዞባ ጋላ ነፍሒ ንሽዱሽተ ስድራ ቤታት ነንክልተ ወርሒ፣ ኣቶ ስዒድ መሓመድ ቮልቮ ኣብ ተሰነይ ንሰለስተ ተኻረይቲ ነንሰለስተ ወርሒ፣ ኣቶ ስዒድ ሳልሕ ኣብ ሓመልማሎ ንሓደ ተኻራዪ ንሰለስተ ወርሒ፣ ኣቶ ከሰተ ሃይለ ኣብ ደቀምሓረ ዞባ ደቡብ ንሓደ ትካል ንሰለስተ ወርሒ፣ ኣቶ ሙልጌታ ርእሶም ኣብ ደቀምሓረ ዞባ ደቡብ ንሓደ ስድራ ንኣርባዕተ ወርሒ፣ ኣቶ ተስፋኣለም በርሄ ኣብ ዓተከሌዛን ንኣርባዕተ ስድራ ነንሰለስተ ወርሒ፣ ይርጋኣለም ጎይትኦም ኣብ ማይ ዓይኒ ንክልተ ስድራ ንክልተ ወርሒ፣ ኣስቴር ነማርያም ድማ ኣብ ኣስመራ ከባቢ ፓራዲዞ ንክልተ ተኻረይቲ ነንሰለስተ ወርሒ ካብ ክራይ ናጻ ኢሎሞም ኣለዉ። ኣብ ዝተፈላለየ ከባቢታት ዞባ ጋሽ ባርካ ከምኡውን ከተማ ድባርዋ ንመምርሒታት ምክልኻል ለበዳ ኮሮና ተማእዚዞም ኣብ ገዝኦም ንዝተሓየቡ መነባብሮኦም ብዕለታዊ ሸቕለት ንዝመርሑ ዝነበሩ ወገናት ዝግበር ደገፍ ይቕጽል ኣሎ። ወከልቲ ኤሪና ኢብራሂም ዓልን ዘርኣይ ብርሃንን ንዝለኣኾ ጸብጻብ ሻም ተወልደ። ብመሰረት ሓበሬታ ወኪላት ኤሪና፣ ነበርቲ ንኡስ ዞባ ላዕላይ ጋሽ ዘበርከትዎ 120 ኩንታል እኽሊ፣ ኣብ ንኡስ ዞባ ድገ ምምሕዳራት ከባቢ ሎኮች፣ ሃዋሻይት፣ ኣፍሂምቦል፣ ኬሩ፣ ጅሜል፣ ሓሻኪቶ፣ ዓዲ ኢብርሂም፣ ዓዲ ሸኻል ኣሚን፣ ተክረሬትን ግርጅናይን ንዝርከቡ ጽጉማት ዜጋታት ክዕደል እንከሎ፣ ብነበርቲ ንኡስ ዞባ ጎልጅ ዝተበርከተ 120 ኩንታል እኽሊ ድማ ንነበርቲ ጣህራ ጻዕዳ፣ ጣህራ ጸሊም፣ ዓድ ዓምርን ገርሲን ንዝነብሩ ወገናት ተዓዲሉ። ብተመሳሳሊ ነበርቲ ንኡስ ዞባ ተሰነይ ዘዋጽእዎ 102 ኩንታል እኽሊ ኣብ ንኡስ ዞባ ሞጎሎ ኣብ ምምሕዳር ከባቢ ሸግለት፣ ዓድ እንጉሲ፣ ዓድ ሃኪን፣ ዓድ ፈሪካይ፣ ዓድ ኣሕመድን ዓድ ዓዋተን ንዝነብሩ 136 ጽጉማት ስድራ ቤታት ክመቓራሕ እንከሎ፣ ነበርቲ ምምሕዳር ከባቢ ቢያራ ንኡስ ዞባ ባረንቱ ኸኣ 9 ኩንታል እኽሊ ብምውጻእ ኣብ ከባቢኦም ንዝርከቡ ጽጉማት ሓጊዞም። ብዘይካዚ ኣባላት ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ንኡስ ዞባ ሻምብቆ 48 ኩንታል እኽሊ፣ 480 ኪሎ ሽኮርን 9600 ናቕፋ ጥረ ገንዘብን ብምውጻእ ን48 ጽጉማት ኣባላቶም ክሕግዙ እንከለዉ፣ ኣባላት ሃማደ ኣብቲ ንኡስ ዞባ ድማ ንጽጉማት ኣለይቲ ስድራ ደቂ ኣንስትዮ ዓይነታውን ገንዘባውን ሓገዝ ገይረን። ብኻልእ ወገን ተቐማጢ ከተማ ባረንቱ ኣቶ ዘርኣይ ተኽለ ንሸሞንተ ተኻረይቲ፣ ኣቶ ሃብቶም ዕቑቢት ድማ ንሸውዓተ ተኻረይቲ ነናይ ሓደ ወርሒ፣ ኣቶ ኣድም መሓመድ ኣልሓሰን ንሸውዓተ ተኻረይቲ፣ ስድራ ቤት ነፍስሄር ተወልደ ገብረኣብ ድማ ንኣርባዕተ ተኻረይቲ ነናይ ክልተ ወርሒ ክራይ ገዛ ሓዲጎምሎም። እዚ ከምዚ ኢሉ እንከሎ፣ ኣብ ከተማ ድባርባ 12 ናይ ምትሕግጋዝ ማሕበራትን ፋብሪካ ፕላስቲክ ኮኸብን ብዘዋጽእዎ ገንዘብ ዝተዓደገ ልዕሊ 55 ኩንታል መሸላ ን153 ነበርቲ ምምሕዳር ከባቢ መረብ ተዓዲሉ። ተቐማጦ ምምሕዳር ከባቢ መረብ ከተማ ድባርባ ኣቐዲሞም እውን 3 ኩንታል ሓሩጭ ን15 ጽጉማት ወገናት ከም ዘመቓርሑ እቲ ዝበጽሓና ሓበሬታ የረድእ። ብተመሳሳሊ ኣብ ዞባ ማእከል ነበርቲ ንኡስ ዞባታት ቲራቮሎ፣ ኣባሻውል፣ ሰረጃቓን ፓራዲዞን ኣብ ከባቢኦም ንዝርከቡ ጽጉማት ወገናት ዓይነታውን ገንዘባውን ደገፍ ገይሮም። ወኪል ኤሪና ቢንያም ፍስሃጽዮን ብመልክዕ ጸብጻብ ንዘዳለዎ ትሕዝቶ ዳናይት ገብረሂወት ከተቕርቦ እያ። በዚ መሰረት ኣብ ምምሕዳር ንኡስ ዞባ ቲራቮሎ ግዱሳት ሰብ ጸጋ ዘዋጽእዎ ገንዘብን ዓይነትን ን105 ዜጋታት ንነፍሲ ወከፎም 1000 ናቕፋን 30 ኪሎ እኽልን ክመቓራሕ እንከሎ፣ ስሙ ክጥቀስ ዘይደለየ ገባር ሰናይ ዘወፈዮ 1 ኩንታል በርበረ ብተመሳሳሊ ኣገባብ ተኸፋፊሉ። እዚ ከምዚ ኢሉ እንከሎ፣ ዝተጸገሙ ወገናት ሓገዝ ንክረኽቡ ዝካየድ መስርሕ ኣብ ምውህሃድን ሓገዝ ኣብ ምእካብን ንዝነጥፉ ዘለዉ 10 ወለንታውያን ናይ ምስጋና ወረቐት ተዓዲሉ። ኣብ ምምሕዳር ንኡስ ዞባ ኣባሻውል ድማ ህዝብን ሰብ ጸጋን ዘዋጽእዎ 98,000 ናቕፋ ን196 ዜጋታት ክመቓራሕ እንከሎ፣ ክፍለ ሰራዊት 84 ዝለገሰቶ 27 ኩንታልን ህዝቢ ዘዋጽኦ 40 ኩንታልን ድማ ን162 ስድራ ቤታት ተዋሂቡ። ኣብ ምምሕዳር ንኡስ ዞባ ጋላ ነፍሒ ብተመሳሳሊ ህዝቢ ዓዲ ራእሲ ዘዋጽኦ ልዕሊ 85,000 ናቕፋ ብምምሕዳር ንዝተላለያ ስድራ ቤታት ክከፋፈል እንከሎ፣ ወናኒ መጥሓን እኽሊ ሰላዕ ዳዕሮ 10,000 ናቕፋ፣ ወናኒ ምዕዳል ነዳዲ ዓዲ ገምቦሎ 5,000 ናቕፋ፣ ወነንቲ ሚኒባሳትን ታክስታትን ልዕሊ 3,000 ናቕፋ፣ ኣፍረይቲ ኣሕምልትን ፍረታትን ድማ 14,000 ናቕፋ፣ ብጠቕላላ ዝለገስዎ 32,000 ናቕፋ ን32 ስድራ ቤታት፣ ኣብ ዓዲ ኣርዓዳ ዝተዋጽአ ልዕሊ 45,000 ናቕፋ ከኣ ን45 ስድራ ቤታት ተመቓሪሑ። ኣብ መቐርካ ንኡስ ዞባ ሰረጀቓ ድማ ብሰብ ጸጋ ዝተወፈየ 29,000 ናቕፋ ን29 ስድራ ቤታት፣ ስሙ ክጥቀስ ዘይደለየ ወዲ ደቂ ሰብ ዘወፈዮ ልዕሊ 9,000 ናቕፋ ድማ ብተመሳሳሊ ኣገባብ ተኸፋፊሉ። ብዘይካዚ ኣብ ንኡስ ዞባ ፓራዲዞ ምምሕዳራት ከባቢ ዓዲ ሰጉዶን ዓዲ ኣቤቶን፣ ማሕበር ገርግሽ ዓዲ ኣቤቶ ልዕሊ 13,000 ናቕፋ፣ ማሕበር ምትሕግጋዝ ተጋደልቲ ተወለድቲ ዓዲ ሰጉዶ 10,000 ናቕፋ፣ ከምኡ እውን ኣርባዕተ ግዱሳት ዜጋታት ልዕሊ 5,000 ናቕፋ፣ ብጠቕላላ ዝተዋጸ ልዕሊ 28,000 ናቕፋ ብገንዘብን ዓይነትን ተዓዲሉ። ዝኸበርኩም ተኸታተልቲ፣ ቀጺሉ ዝቐርብ ዜና ሃገራት ወጻኢ እዩ፣ ድሕሪ እዛ ሓጻር መሰጋገሪት። ላዕለዋይ ቤት ፍርዲ ብራዚል ብዝሃቦ ትእዛዝ፣ መንግስቲ ብራዚል ነቲ ኣቋሪጽዎ ዝጸንሐ ዕለታዊ ጸብጻብ መልከፍትን ሞትን ኮሮና ቫይረስ ካብ ትማሊ 9 ሰነ ዳግማይ ከም ዝጀመሮ ተገሊጹ። ብመሰረት ዕለታዊ ጸብጻብ ጥዕና እታ ሃገር ድማ፣ ኣብ ዝሓለፈ 24 ሰዓታት ልዕሊ 31,000 ሓድሽ መልከፍቲ ብምምዝጋቡ፣ ጠቕላላ ብኮሮና ቫይረስ ናይ ዝተለኽፉ ቁጽሪ ኣብታ ሃገር ናብ ልዕሊ 742,000፣ ቁጽሪ ናይ ዝሞቱ ድማ ልዕሊ 38,000 ዓሪጉ። መንግስቲ ብራዚል እቲ ዕለታዊ ጸብጻብ ጥዕና ፖለቲካዊ ድፍኢት ከም ዘለዎ ብምውቃስ እዩ ካብ ምሕባር ከም ዘቋርጽ ዝገለጸ። ብመሰረት ጸብጻባት ጥዕና ሃገራት ደቡብ ኣሜሪካ ኣብዚ እዋን እዚ እተን ዝለዓለ መጠን መልከፍቲ ዝምዝገበለን ዘለዋ ምዃነን ንምቁጽጻሩ ዝውሰድ ስጉምትታት ምስ ዘይተርር ድማ ሳዕቤናቱ ኣሰካፊ ከም ዝኾነ እዮም ዝሕብሩ ዘለዉ። ኣብ ደቡብ ኣሜሪካ ምስቲ ኣብ ዝሓለፈ 24 ሰዓታት ዝተመዝገበ ልዕሊ 42,000 ሓድሽ መልከፍቲ ጠቕላላ ቁጽሪ ዝተለኽፉ ናብ ልዕሊ 1.2 ሚልዮን ክብ ኢሉ ኣሎ። ኣሜሪካ ድማ ኣብተን ኣብ ዝሓለፈ ወርሒ ትሑት መጠን መልከፍቲ ብምምዝጋበን እገዳታት ናይ ምፍዃስ ስጉምትታት ክወስዳ ጀሚረን ዘለዋ ክፍላተ ሃገር ኣብዚ ሰሙን እዚ መጠን መልከፍቲ ብኣሰካፊ ናህሪ ከም ዝዛየደ ይጋዋሕ ኣሎ። ካሊፎርኒያ፣ ኣሪዞናን ዩታህን ዝርከበን 22 ክፍላተ ሃገር ኣሜሪካ ዝለዓለ መጠን መልከፍቲ ከም ዘመዝገባ እዮም ጸብጻባት ዝንጽሩ። በዚ ዝሰግኡ ኣመሓደርቲ ናይተን ክፍላተ ሃገር ኣፋኺሶሞ ንዝጸንሑ እገዳታት ዳግማይ ከጽንዕዎ ከም ዝኽእሉ ይሕበር ኣሎ። ኣብ ኣሜሪካ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ናብ ልዕሊ 2,045,000 ክብ ከም ዝበለ፣ ልዕሊ 114,000 ድማ ከም ዝሞቱ ጸብጻባት ይገልጹ። ኣብ ህንዲ እውን ኣብ ዝሓለፈ 24 ሰዓታት ልዕሊ 10,000 ሓድሽ መልከፍቲ ብምምዝጋቡ ጠቕላላ ቁጽሪ ዝተለኽፉ ልዕሊ 276,000 በጺሑ ኣሎ። ኣብ ኣህጉር ኤውሮጳ እውን መጠን መልከፍትን ሞትን ኣብ ዝሓለፈ ሳልስቲ እናዛየደ ምምጽኡ ዘነጸሩ ጸብጻባት፣ ዜጋታት ተተግቢሩ ምስ ዘሎ ምፍዃስ እገዳታት፣ ቅጥዕታት ማሕበራዊ ምርሕሓቕን ንጽህናን ብጽኑዕ ክሕሎ ይጽውዑ ኣለዉ። ኣብ 213 ሃገራትን ግዝኣታትን ተኸሲቱ ብዘሎ ለበዳ ኮሮና ቫይረስ ልዕሊ 7.3 ሚልዮን ሰባት ክልከፉ ከለዉ፣ ልዕሊ 413,000 ድማ ሞይቶም። ፕሬዚደንት ብሩንዲ ፒየር ንኩሩንዚዛ ብሃንደበታዊ ሕማም ኣብ መበል 55 ዓመት ዕድሚኡ ብ8 ሰነ ከም ዝዓረፈ መንግስቲ ብሩንዲ ትማሊ 9 ሰነ ኣፍሊጡ። ፕሬዚደንት ንኩሩንዚዛ ብወቕዒ ልቢ ከም ዝሞተ እዩ መንግስቲ ብሩንዲ ኣፍሊጡ። መንግስቲ ብሩንዲ ኣብ ናይ ትዊተር ገጻቱ ኣብ ዝለጠፎ ሓበሬታ፣ ፕሬዚደንት ንኩሩንዚዛ ብ6 ሰነ ኩዕሶ መርበብ ድሕሪ ምጽዋቱ ብዘጋጠሞ ሃንደበታዊ ሕማም ኣብ ሆስፒታል ተዓቒቡ ድሕሪ ምጽናሕ ከም ዝዓረፈ ኣስፊሩ ኣሎ። መንግስቲ ብሩንዲ ብሞት ፕሬዚደንት ፒየር ንኩሩንዚዛ ሸውዓተ ናይ ሓዘን መዓልታት ብምእዋጅ ባንዴራ ኣብ ፍርቂ ዘንጊ ክትስቀል ኣዚዙ ኣሎ። ፕሬዚደንት ንኩሩንዚዛ ድሕሪ እቲ ኣብ 1993 ክሳብ 2005 ዝተኻየደ ግጭት ሓድሕድ ብሩንዲ ነታ ሃገር ክመርሕ ዝተመርጸ ክኸውን እንከሎ፣ ኣብ ሰለስተ ምርጫታት ብምዕዋት ነታ ሃገር ክመርሓ ድሕሪ ምጽናሕ፣ ዝመጽእ ወርሒ ነሓሰ ነቲ ኣብ ዝሓለፈ ወርሒ ግንቦት ኣብ ዝተኻየደ ምርጫ ዝተዓወተ ኤቫሬንቴ ንዳይሺሚየ ስልጣን ከረክብ ከም ዝነበሮ ይፍለጥ። ብዓለም ደረጃ ልዕሊ ሓደ ሲሶ ካብ ዓሌታት ዓሳ ካብ ዓቐን ንላዕሊ ይግፈፉ ከም ዘለዉ፣ እዚ ድማ ንሓደጋ ምጽናት ዘቃልዕ ምዃኑ ሓድሽ መጽናዕታዊ ጸብጻብ ኣነጺሩ። ውድብ መግብን ሕርሻን ሕቡራት ሃገራት ማለት ፋኦ ኣብ ዘውጽኦ ክልተ ዓመታዊ መጽናዕታዊ ጸብጻብ፣ እቲ ኣብ ልዕሊ ዓሳን ህይወታዊ ብዙሕነትን ማያዊ ኣካላትን ዓቢ ሃስያ ዘውርድ ዘሎ መጠነ ዘይብሉ ምግፋፍ ዓሳታትን ምብራስ ጸጋታትን ባንግላዴሽ፣ ካምቦድያ፣ ጋምቢያ፣ ጋና፣ ኢንዶኔዥያ፣ ሴራሎንን ስሪላንካን ኣብ ዝርከበን ሃገራት ዝለዓለ መጠን ከም ዝካየድ ሓቢሩ። ኣብ 1974 እቲ መጽናዕቲ ክካየድ ኣብ ዝተጀመረሉ ልዕሊ 10 ሚእታዊት ካብ ጠቕላላ ቁጽሪ ዓሳ ጥራይ ይግፈፍ ምንባሩ ይግለጽ። ካብ መጠን ንላዕሊ ምግፋፍ ዓሳታት ንዳግማይ ምፍራይ ናይቶም እንስሳታት ብኣሉታ ብምጽላው ንቐረብ ዓሳ ብኣሉታ ከም ዝጸልዎ፣ እዚ ድማ ንመደባት ውሕስነት ጠለብ መግቢ ዝጻረር ምዃኑ ክኢላታት እቲ ዓውዲ ይገልጹ። እዚ መጽናዕቲ እዚ ቅድሚ ኮሮና ቫይረስ ዝተኻየደ ምዃኑ ዘነጸረ ውድብ መግብን ሕርሻን፣ ሃገራት ነቲ ለበዳ ንምቁጽጻር ኣውጺኤንኦ ብዘለዋ ናይ ምንቅስቓስ እገዳታት ንጥፈታት ምግፋፍ ዓሳ ብኣሉታ ተጸልዩ ከም ዘሎ ብምሕባር፣ ኣብ ምውሳኽ መጠን ዓሳታት ወሰኽ ክረአ ተስፋታት ከም ዘሎ ይግለጽ። ቻይና ምስ ኣውስትራልያ ተፈጢሩ ዘሎ ዲፕሎማስያዊ ዘይምቅዳው ናብ ንቡር ንምምላስ ማዕጾኣ ርሑው ምዃኑ ብ8 ሰነ ኣፍሊጣ። ቻይና ነዚ ዝገለጸት መበቆል ኮሮና ቫይረስ ኣብ ውሃን ክኸውን ከም ዝኽእል እትወቅስ ኣውስትራልያ፣ እቲ ጉዳይ ክጻረ ድሕሪ ዘቕረበቶ ጻውዒት፣ ዝምድና ክልቲአን ሃገራት ብኣሉታ ተጸልዩ ኣብ ዘለወሉ እዩ። መግለጺ ኣውስትራልያ ፖለቲካዊ ድፍኢት ከም ዘለዎ እትወቅስ ቻይና፣ ኣብ ልዕሊ እታው ንብረታ ወሰኽ ቀረጽ ክትገብር ወይ እውን ጠቕሊላ ክትክልክል ከም እትኽእል እያ ከተጠንቅቕ ጸኒሓ። በዚ ድማ ዲፕሎማስያዊ ጥራይ ዘይኮነ፣ ንግዳዊ ዝምድነአን እውን ብኣሉታ ክጽሎ ከም ዝኽእል ናይ ቀረባ ተዓዘብቲ ክእምቱ ጸኒሖም ኣለዉ። ለበዳ ኮሮና ቫይረስ ፈለማ ኣብ ቻይናዊት ከተማ ውሃን እኳ እንተተራእየ፣ መበቆሉ ግና ዛጊት ክንጸር ኣይተኻእለን ዘሎ። ለበዳ ኮሮና ቫይረስ ንምቁጽጻር ብደረጃ ዓለም ብዝተወስደ ኣብ ቤትካ ናይ ምጽናሕ ስጉምቲ ሚልዮናት ሰባት ካብ ሞት ከም ዝደሓኑ ሓድሽ ኣህጉራዊ መጽናዕቲ ሓቢሩ። ብመሰረት መጽናዕቲ፣ በቲ ስጉምቲ ልዕሊ 3 ሚልዮን ሰባት ካብ ሞት፣ ልዕሊ 530 ሚልዮን ድማ ካብ መልከፍቲ ኮሮና ቫይረስ ከም ዝደሓኑ ተፈሊጡ። እዚ ከምዚ ኢሉ እንከሎ፣ እቲ ማሕበረ ቁጠባዊ ንጥፈታት ዝእግድ ስጉምትታት ንጽህና ኣከባቢ ኣብ ምውሓስ ዓቢ ኣበርክቶ ከም ዝገበረ ኣብቲ መጽናዕቲ ተጠቒሱ ኣሎ። በቲ ስጉምቲ ኣብ ዝሓለፈ ወርሒ ግንቦት መጠን ናይቲ ናብ ኣየር ዝትፋእ ካርቦን ዳይኦክሳይድ ኣዝዩ ከም ዝነከየ ጸብጻባት ኣከባቢ ይሕብሩ። ኣብ ቤትካ ምጽናሕ፣ ማሕበራዊ ርሕቀት ምሕላውን ጽሬት ምውሓስን ካብቶም ቀንዲ ሜላታት መከላኸሊ ለበዳ ኮሮና ቫይረስ ምዃኖም ይፍለጥ። ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ዜና መሰናድኦ ኣብዚ ተዛዚሙ ኣሎ። ብሩኽ መዓልቲ።